ሕልመይ ብኸመይ ኣየናይ ትኽክለኛ ምዃኑ ብኸመይ ክፈልጥ እኽእል እዩ? ሶ መጀመርያ ሕልሚ ክበሃል ከሎ ወይ ጎል ክበሃል ከሎ ጀስት ኣካቢድና ኣይንርኣዮ። ክሊር? ኣቕልል ኣቢልኩም ረእይዎ። ኢትስ ጀስት ስምዒት፣ ካልእ ነገር ኣይኮነ፣ ናይ ስምዒት ጉዳይ እዩ። ክሊር? ማለት ውሽጥኻ ድነዝረካ ዘ ሆል ደይ ንሱ ክትሰርሖ ትደሊ፣ ጀስት ምስ ስምዒትካ ጥራይ ድኸይድ፣ ህርመት ልብኻ ድውስኽ ድኾነ ነገር ኣሎ። ክሊር? ሶ ውዕሎኹም ተመልከትዎ። ብፍላይ ሕልምና ኣይፈለጥናን ንብል እንተ ደኣ ሃሊና ወይ ኣየናይ ምዃኑ እንተ ደኣ ደሊና፣ ካብ ንጎ ጀሚርኩም ክሳብ ምሸት ውዕሎኹም ረእይዎ እሞ ኣበይ ደዘንብል ውዕሎኹም መጀመርያ ኣስተብህልሉ። ወይ ኣብ ውዕሎና ከጋጥመና ዝኽእል ኢች ኤንድ ኤቭሪ ኣክት ንገብሮ ንሕና ካብ ብንጎ ጀሚርና ንገብሮ ነገራት ክንሪኦ ከለና ድኾነ ደስታና ድወሰኸት ሰዓት ትህሉ ትኽእል ትኾን እያ። ተዓዘቦ። You don't know። ማለት ኣብ ክሽነኹም ኮፍ ኢልኩም ከለኹም ድኾነ ፊልም ዳረኣኹም ወይ ድኾነ ነገር ዳረኣኹም ክመጽእ ይኽእል እዩ። ግን ነቒሕካ እንተ ደኣ ደየቢልካሉ፣ ደስታታትካ ብዝግባእ እንተ ደኣ ክትርድኦም እንተዘይክኢልካን፣ ድሌታትካ እቲ ዝገበርካዮ ፈርስት ስቴፕ እቲ ዝበለጸ እዩ። መጀመርያ ድሌታትካ ምዝርዛር እዩ። ግን ኢች ኤንድ ኤቭሪ ደይ ኣብቲ ንኸዶ ዘለና ውዕሎና መዓልትና ክንርኢ ከለና፣ ድኾነ ደስታና ድውስኽ ክንገብሮ ንደሊ፣ በቃ ንዝር ደብለና ውሽጥኻ ተሰሚዕካ ደይፈልጥ ስምዒት ንኽስማዓካ ድገብር ግን there is ድኾነ ሓደ ነገር ኣሎ። ሶ እዚ ነገር እዚ ናይ ግሊ ጉዳይ እዩ። ናይ ግሊ ጉዳይ እዩ። ሕልምኻ ማንም ሰብ መጺኡ ዝነግረካ የለን። ክሊር? ምናልባት there are articles ሕልምኻ ድሌታትካ እንታይ ምዃኖም ንኽትፈልጠሎም ትኽእል ዝተፈላለዩ ኣርቲክልስ ክህልዉ ይኽእሉ ይኾኑ እዮም። ሶ ድኾነ ታይም ፓራዳይም ዝበሃል ኣሎ ኣብ ኣእምሮና፣ ሓቀይ? Which is ካብ ብህፃነትና ጀሚሩ ኣብ ኣእምሮና ተሃነፀ ናይ ስምዒትና፣ ናይ ሓሳብና፣ ናይ እምነታትና፣ ናይ ድሌታትና ድምር፣ ናይዞም ኩሎም ነገራት ናብ ህይወትና ኣሎ ድምር ኮይኑ 24 ሰዓት ንሱ እዩ ዝዝውረና። ሶ ንሱ እንተደይነቂሕናሉ፣ ፓራዳይም ከም ምዃኑ እቲ ነገር እንተደይነቂሕናሉ፣ ምናልባት ያ ንመርፆም ሕልምታት ደይክኾኑ ይኽእሉ እዮም፣ ክመስሉና እውን ይኽእሉ እዮም። ስለዚ መጀመርያ ካብኡ ውፅእ ምባል የድሊ እዩ። Which is ኩሉ ነገራት ከም ድከኣል፣ ዋት ኢፍ ክንሓታ ዘለና ሓንቲ ሕቶ እንተ ደኣ፣ ኩሉ ነገር እንተዝከኣል፣ ዘይከኣል ነገር ከ እንተዘይህሉ ነይሩ፣ የለን ዘይከኣል ነገር ኢሉ ንዝኣመነ ኩሉ ነገር እዩ ድከኣሎ። ግን ዋት ኢፍ ግን በቃ ኩሉ ነገር እንተዝከኣል፣ ዘይከኣል ነገር ከ እንተዘይህሉ ነይሩስ እንታይ ክገብር ደለ ኣነ? Just you choose። ክሊር? ተረዲኩም ኣለኹም? ሶ ኣብ ከምዚ ንገብረሉ ሰዓት ከዓኒ ልክዕ ከም ናይ ጸጋይ ደጋጠሞ እንታይ ይብለና ኣሎ? ማለት እቲ ናቶም ዕምቀትን እቲ ድሌታት ናተይስ ማዕረ ክኾን ኣብ ድመጸሉ ሰዓት ከ ኣየናይ ምዃኑስ ብኸመይ ክፈልጥ እኽእል? ሶ ግድን ነታ ሓንቲ ነገር ሒዝና ንጓዓዝ ማለት ኣይኮነን። ውሽጥና ድመሉልና ሰለስተ ክልተ ነገራት ተደኣ ሃልዮም፣ we can do that፣ ከነተግብሮ ንኽእል ኢና። ደሓር ግን ኣብቲ ጆርኒ እንዳኸድና ከለና፣ ከምዚ ክብለኩም ዝጸናሕኩ፣ ዳሓዝናዮ እቲ ነገራት እንዳተግበርናዮ እንዳተግበርናዮ ክንመጽእ ከለና ውዕሎና ደዛዝወሉ ሰዓት ኣሎ፣ ድሌታትና ደዛዝወሉ ሰዓት ኣሎ። ሶ ኣይ ሰለስተ እንዲዮም ሕልሚ፣ ኣርባዕተ እንዲዮም ሕልሚ ኢልና ደይኮንና ኮፍ ክንብል ዘለና። Do whatever፣ በቃ ካባኹም ድድለ ነገር ኣተግብሩ ጥራይ። ኣብቶም ኣርባዕተ ትብሎም ዘለኹም ሕልምታት እሞ ድሌታትና ናበይ ከም ደዘንብል ባዕሉ ሒዝና ኸይድ እዩ ውሽጥና፣ ባዕሉ ሒዝና ኸይድ እዩ ድሌትና። ምኽንያቱ ድኾነ ሰዓት ሰለስተ ሒዝካ ዳኸድካ እታ ሓንቲ ቁሩብ ስልችው ነገር ክብለካ ይጅምር፣ ወይ በቃ ከምዚ ነቲ ሕልምቲ ንምትግባር ጻዕሪ ይሓተካ። ሕልምኻ ናትካ እንተ ደኣ ኮይኑ፣ ናይ ብሓቂ ንሱ እንተ ደኣ ኮይኑ፣ ጻዕሪ ዝበሃል ይሓተካ ኣሎ። ኢንጆይ ዳገበርካ ኢኻ ትኸይድ፣ ብቐሊሉ እዩ ዝሰምር። ሓንቲ ነገር ብጣዕሚ ጻዕሪ ትሓትት፣ ብጣዕሚ በቃ ተጨንቐካ፣ ካብ ኣእምሮኻ ጥራይ ትሓስባ እንተ ደኣ ሃሊኻ፣ ጀስት ብደመ ነፍስኻ ዘይትኸይድ እንተ ደኣ ሃሊኻ፣ ወይ ካብ ውሽጥኻ ሰሪጹ ዘይከይድ እንተ ደኣ ሃልዩ፣ እቲ ነገር እቲ is not your dream። ክሊር? ኢንቨስት እንተገበርካ፣ ምኽንያቱ ብጻዕሪ በቃ ከምዚ ገይረ ተመጣጢርካ ከምዚ ኮይኑ በቃ ድቃስካ እውይ ከምዚኣ እንድያ ኮይኑ እንዳበልካ ብጻዕሪ ትገብሮ ነገር ዘይኮነ፣ ኢንጆይ ዳገበርካ ትኸይድ ነገር ክኾን ክኽእል ኣለዎ። ምሳይ ኣለኹም? ትሕዘን ኣለኻ ጸጋይ? ሶ ምናልባት ግን በቃ ጻዕሪ ድሓተካ እንታይ ዝበሃል እንተ ደኣ ከምዚ ጀስት ውጥረት ደእትወልካ ደጨንቐካ ገለ እንተ ደኣ ኮይኑ ግን ኢንጆይ ክትገብሮ ኢልካ ደኣ ኣተኻ ድሪም ደጨንቐካ እንተ ደኣ ሃልዩ፣ that's not the path። እሱ ይኮነን፣ ኣነ ከም ድረኣኹ እሱ ይኮነን እቲ መንገዲ። ክሊር? ሶ ኣየናይ ደኣ ክንሕዝ ዘለና እንተ ደኣ ኢልኩምኒ፣ ሓንቲ ነገር ክነግረኩም፣ ኣብ ድሕሪኡ እዛ ሕቶ እዚኣ፣ እዛ መልሲ እዚኣ እውን ክሊር ክትኮነልኩም እያ። ሕልምና ማለት እዩ፣ ናትና ሕልምታትና፣ ድሌታትና እንተ ደኣ ውሽጥና ኣትዮም ኩለንትናና እንተ ደይተቆጻጺሮሞ፣ ብምንም እቲ ኣቐዲምና ክንገብሮ ዘለና ሕልሚ ነገር እንተ ደኣ ሃልዩ፣ ኢንቪዥን ብምግባር እቲ ሕልምቲ ኣብ ውሽጥና እዩ ከነስርጾ ዘለና ደኣ እምበር፣ ንዑ ንምትግባር ኢልና ኣይኮንና ናብ ጉያ ክንኣቱ ዘለና። ምኽንያቱ ክንከይድ ከለና ደጨንቐና ወይ ስልችው ድብለና፣ በቃ ንኽንትስእ ድኸብደና ነገር እንተ ደኣ ኮይኑ፣ ገና ምሳና ኣይተመርዓናን ዘለና ምስ ሕልምና ማለት እዩ። ክሊር? ክንምርዖ ክንክእል ኣለና። ምስ መርዓ፣ በቃ ምስ ካልእ ሰብ ደይኮነ ምስ ሕልምና የለኩም ዘለኹም። መርዓ ክንፈጥር በቃ ኣብ ውሽጥኻ ክሰርጽ ክኽእል ኣለዎ። ካብ ውሽጢ ኮይኑ ንግሆ ክትስእ ከለኻ ኣላርም ገለ ከተስእካ የብሉን። ንግሆ ክትስእ ከለኻ ጸላዕላዕ እንዳበለካ ወይ ምሸት ድኾነ ስራሕ ክሰርሕ ከለኻ ኣሕ እንዳበልካ ደይኮንካ ክሰርሖ ዘለካ፣ ባዕሉ ኣትዩ ክዝውረካ ኣለዎ። ሞተር፣ እስኻ ደይኮንካ ሞተር ተተስእስ ባዕሉ ምፅኡ ሞተርካ ከተስእ ኣለዎ። Which is ንጎ ክትስእ ከለኻ ማለት። ትሕዝኑ ኣለኹም? ሰብ በቃ ብንጉ ኣባሪሩ ደተስእካ። ክድቅስ እንዳደለኻ ንስኻ ግን ከዓ በቃ ንዓናይ ንስራሕ ኢሉ ድደፍአካ ክኾን ክኽእል ኣለዎ። ከምኡ እንተዘይኮይኑ ግን ኣቐዲምና ክንገብሮ ዘለና ሓደ ነገር ተዳሃሊ ጎ ናብ ውሽጥኹም እተሞ ጀስት ነቲ ነገር እቲ ኣብ ውሽጥና ንቀምሞ መጀመርያ። ኣብ ውሽጥና ተመሊስና እንዳፀሓፍና፣ እንዳረኣና፣ ብዛዕባኡ እንዳንበብና በቃ ማለት ይቆፃፀረና ንዓና እቲ ሕልምና። እንተደይ ኮይኑ ብጣዕሚ ከቢድ ነገር እዩ ክኸውን። ክሊር? ሶ ካብቶም ትብሉ እንደለኻ ነገራት ጀስት ሲ ዘም ግን ኣብ ልብኻ ደይኣተወ፣ ምሳኻ ደተቋረነ፣ ምሳኻ ደይተዋሃደ ነገር ተደኣ ኮይኑ ግን ሽዑ እዩ እቲ ሽግር ድመፅእ ወይ ከዓ ሽዓ ኢኻ ካብኣ ምፍልላይ ትመፅእ። ስለዚ ከምኡ ዓይነት ምሳኻ ድዋሃድ ካብዞም ትብለን ዘለኻ ሕልምታት ከዓ ኣየና እዩ? ክሊር? እስካን ኣለኻ? ሶ ሞር ኣብ ፊሊንግ ዝተመርኮሰ ኮይኑ በቃ ምሳኻ ኣብ ውሽጥኻ ክኣቱ ክኽእል ኣሎ፣ ክሰርፅ ክኽእል ኣሎ። በቃ ንጎ ገለ ምትሳእ ክበሃል ከሎ ዓቐበት ክኾነካ የብሉን። ኦፍ ኮርስ ንዝተወሰነ ግዜ ልምዲ ስለ ደይብልካ ብኣላርም ክትስእ ወይ ካልእ ነገራት ትገብር ትኽእል ኢኻ። ወይ ንኣብነት ምምሳይ ደይትለምድ ተደኣ ኮንካ ምናልባት ንምምሳይ ድኾነ መነቃቕሒ ቡና ድዩ ገለ መለታ ድዩ ትወስድ ትኽእል ኢኻ። ሳምታይም ግን በቃ it's your dream ኣብ ደምካ ኣትዩ ስለ ደሎ ናትካ ጉዳይ ድኸውን ማለት እዩ። ክሊር? ሶ ኣነ ሓደ ደብሎ ነበርኩ ነገር ተደኣ ነይሩ ከማይ ቀልጢፉ ድቅስ ሰብ የለን። ማረ ማለት ኣሕዋተይ ርስዕኒ ገዛ ከለኹ ብፍላይ ክንዲ ገለ ኮይነ ዓብ እኮ እየ። ኣብ ሳሎን ዳርኣና ኸና፣ "ኖ፣ ኩዕሾ ኣሎ ሎማዓንቲ" ገለ ተባሂልካ ኮፍ ኢለ ክርኢ ይጅምር። ድሓር ግን ኣብቲ ሳሎን እየ ድቅስ። ንማንም ሰብ ኣይሰምዕንን። ቦምብ ተተኪሱ ጥቃ ኣይሰምዕንን። ከምዚ ገይሩ ሓወይ ብክንደይ ሓይሊ ሓቂፉ ገለ ኣቢሉ ኣምፃ ኣቢሉ ናብቲ ዓራተይ ደርቢኒ፣ ንፅባሕ ንጎ ክትስእ ከለኹ እየ ድርየ ነይረ ኣነ። ሶ ከምኡ እየ መፅየ ፋርማሲ ወላ ኣብዚ ከብል ከለኹ ምሸት ኦቨርታይም ክሰርሕ ዓቕለይ እዩ ዝፀበኒ። ግን እንታይ ክገብር እሞ? ዕረ እንዳጠዓመኒ ኦቨርታይም ሰርሕ። ዕረ። ምኽንያቱ ክራይ ገዛ እያ ትሽፍን እታ ነገር። ክሊር። እንታይ ጌርካ? ሶ፣ you see፣ እዚ ኩሉ ነገራት ነይሩ። ዝኾነ ሰዓት ግን ተረኣኾ፣ ሰዓት ክንደይ ሕጂ ትድቅስ ተራኢልኩምኒ፣ ጆ ክነግረኩም እኽእል ኢለ ንዕኡ ለኪመ ኢለኹ ሓደ ሓደ ግዜ። ኖርማሊ ሰዓት 2 ገለ ለይቲ እየ ድድቅስ። ሰዓት 1 ለይቲ እየ ድድቅስ። 1ን ፈረቓን። መብዛሕትኡ ግዜ ብፍላይ ሰዓት 1፣ ሰዓት 1 እዩ። እንታይ ክትገብር ኢሉ እንተ ፊልም ገለ ክርኢ ኣይኮንኩን። ጀስት ስልጠና ክህብ እዩ። ስልጠና ወዲእኻ ከዓ ንዝብለኩም ዘለኹ ነገራት መፅሓፍ ንምንባብ ክገብር እዩ። ክሊር? ግን እንዳበለኒ፣ እንዳበልኩ ገለ ግን በቃ ነቂሐ። ክሊር ጋይስ? ትሕዝኑ ኣለኹም? ምሳይ ኣለኹም? ሶ ናብዚ ከዓ ንጎኻ ሰዓት 7 ትስእ ኢለኻ ክመፅእ ኣለኒ ናብዚ። እሱ ከዓ ደገደ እንደለ መን እዩ? ኣነ ኣይኮንኩን ሕጂ ከይደ ገለ ናው። It's your dream። ሕልምኻ እዩ። ሶ ነብስኻ በቃ ስቲል ንጎ ተበልካ ምሸት ተበልካ ኣብኡ ኢኻ ትረኽባ። መፅሓፍ ተንበብካ ንሱ ኢኻ ኣብኡ ትርእዮ። ምስ ሰባት ክትዘራረብ እንተበልካ ውዕሎኻ ንሱ እዩ። ቀደም ኩዕሾ ገለ እዩ ነይሩ ክዛረብ ከለኹ። ሎሚ ግን በቃ ካልእ ነገር የለን። ጀስት እዚ ሕልመይ ጥራይ እዩ። ክሊር ጋይስ? So you know it። ማለት ኣብ ድኸርካ ከይድካ ብዛዕባ ምምሻጥ፣ ብዛዕባ ምቁናን፣ ተበላሹ ጨጉራ ከምቲ ኮይኑ ገለ መነታት ሜክኣፓ እንተ ደኣ ኮይኑ፣ you know ሓቀይ ሜክኣፕ ምዃኑ ወይ ከዓ እንታይ ዝበሃል ምዃኑ። ሳምቲንግ ካልእ ነገራት ከዓ በቃ ኣብ ሹቕ ዲኻ ኣቲኻ ከም ዝብለኩም ዘለኹ ክኖር ገለ መነታት ገለ ክበሃል ከሎ እንተ ደኣ እቲ ቢዝነስ ደስ ዝብለካ ኮይኑ መርካቶ ከይድካ ከዓ ኣብኡ ኢንጆይ ትገብሮ እንተ ደኣ ኮንካ ንሱ ኢኻ። ክሊር ጋይስ? ትሕዝኑ ኣለኹም ሓቀይ? So it's all በቃ ናይ ስምዒት ጉዳይ እዩ። ግን ሕልምኻ ኢላ ክዝውረካ ዘሎ እምበር ንስኻ ኣምፂኻ በቃ ብሓይሊ ክትብሎ የብልካን። ኢንጆይ ዳገበርካያ ትኸይድ ነገር እዩ። ንሱ እንተ ደይ ኮይኑ ግን ንፈትኖ እሞ ኣብ ከምኡ ኣለዎ ንብሎ ነገራት ግን ኣብዚ እንደለና ሰባት ብፍላይ it's just let's try። ንኺድ ንፈትን፣ ንረኣዮ፣ ውዕሎና ንቐይሮ። ኣብ ከምዚ ዓይነት ሰሚናራት፣ ኣብ ካልእ ሰሚናራት፣ ኤግዚቢሽን ክኸውን ይኽእል፣ ኤኒቲንግ ኣብዚ ዓዲ ዘሎ ናይ ቢዝነስ ጉዳያት ኣብኡ እንተ ደኣ ክንካፈልን ክንሳተፍን ክኢልና ስምዒትና ባዕሉ እንዳመርሐና ክኸይድ እዩ። የስ ጸጋይ፣ ተመሊሳትልካ? ናይስ። ዝተፈላለዩ ናይ ህይወትን ዓወትን ምስጢራት ከምኡውን ጥበባት ንምቕሳም ኣብዚ ቻነል እዚ ሳብስክራይብ ግበሩ። ዝተፈላለዩ ጥበብ ዝሓዘሉ ቪድዮታት ከነእቱ ከለና መታን ክበጽሐኩም ድማ እታ ናይ ደወል ምልክት ትንክፍ ኣብልዋ።